27 የካቲት ኣብ ዝተኻየደ ራብዓይ መድረኽ ዙር ሩዋንዳ 2019 ኤርትራዊ ተቐዳዳማይ ሲራክ ተስፎም ሳልሳይ ደረጃ ክሕዝ ከሎ፣ ውልዶ መንእሰይ ያዕቆብ ደበሳይ ድማ ማልያ ብሉጽ መንእሰይ ካብ ፈረንሳዊ ጀረሚ በሊካውት ተረኪቡ። ኣብዚ ናይ ሎሚ 102.6 ኪሎ ሜትር ርሕቀት ዝነበሮ ውድድር ተቐዳደምቲ ካብ ሩባቡ ናብ ካሮንግ እዮም ኣምሪሖም። ኣብ መበል 27 ኪሎ ሜትር ኤርትራውያን ተቐዳደምቲ ያዕቆብ ደበሳይ፣ ሲራክ ተስፎምን ከምኡውን ኤርትራዊ ሽወደናዊ ዓወት ገብረመድህን ዝርከብዋ 16 ተቐዳደምቲ ዝሓዘለት ጉጅለ ቆይማ ነይራ። እዛ ጉጅለ እዚኣ ንበይና ከባቢ 30 ኪሎ ሜትር ምስ ተጓዓዘት፣ ሳሙኤል ሙጉሻ ካብ ክለብ ዲሜንሽን ዳታ፣ ኤድዊን ኣቢላ ካብ ክለብ እስራኤል ሳይክሊን ኣካዳሚ፣ ብሩኖ ኣራኦጃ ካብ ክለብ ባይሲካሳል፣ ፓብሎ ቶረስ ካብ ክለብ ኢንተርፕሮ ተፈልዮም ከይዶም። ይኹን እምበር በዓል ሲራክ ዝርከብዋ ጉጅለ ስለ ዘርከበቶም ሓቢሮም ኣብ መፈጸምታ በጺሖም። ኣብ ቅጽበታዊ ውድድር ድማ ኮሎምቢያዊ ኤድዊን ኣቢላ ክስዕር እንከሎ፣ ፈረንሳዊ ፓብሎ ቶረዝን ሲራክ ተስፎምን ድማ ስዒቦም ኣትዮም። ኤርትራውያን ያዕቆብ ደበሳይ ታሽዓይ፣ መኽሰብ ደበሳይ መበል 14፣ መርሃዊ ቅዱስ ካብ ክለብ ኣስታና መበል 24፣ ሄኖክ ሙሉብርሃን መበል 28፣ ቢንያም ግርማይ መበል 34 ተርታ ተሰሪዖም ውድድሮም ፈጺሞም። ተቐዳዳማይ ክለብ እስራኤል ሳይክሊንግ ኣካዳሚ ዓወት ገብረመድህን ብወገኑ መበል 12 ደረጃ ሒዙ። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ንብጫ ማልያ ንማልያ ብሉጽ ኣፍሪቃዊ ተቐዳዳማይ ክዕቅበ እንከሎ፣ ንማልያ ንጉስ ዓቐብ ድማ ናብ ስጳኛዊ ፓብሎ ቶረዝ ኣሰጋጊርዋ። ኣብ ብጫ ማልያ መርሃዊ ቅዱስ ካልኣይ ንዘሎ ተወላዲ ኤስቶንያ ራይን ታራማይ ብ17 ካልኢታት ይመርሖ ኣሎ። ዓወት ገብረመድህን ያዕቆብ ደበሳይን ብልዕሊ 4 ደቃይቕ ድሒሮም ምስ ቀዳሞት 10 ተቐዳደምቲ ተሰሊፎም ኣለዉ። ኣብ ማልያ ኣንበሳ ዓቐብ ድማ መርሃዊ ብ5 ነጥብታት ተበሊጹ ካልኣይ ተርታ ተሰሪዑ ይርከብ። ቀጠልያ ማልያ ቅጽበታዊ ውድድር ኣብ ዝባይ ተቐዳዳማይ ፕሮቴክ ሮሃን ዱፕሌይ ኣላ። ብድሕሪ እዚ ናይ ሎም መዓልቲ ቅድድም ካብ ራብዓይ ደረጃ ናብ ካልኣይ ደረጃ ዝዘለለት ሃገራዊት ጋንታ ኤርትራ ካብ ክለብ ኣስታና ብ4 ደቂቕን 47 ካልኢታትን ተፈንቲታ ኣላ። ዙር ሩዋንዳ 2019 ጽባሕ ካብ ካሮንጊ ናብ ሙሳንዘ ብናይ 138.7 ኪሎ ሜትር ቅድድም ክቕጽል እዩ። ሃገራዊት ጋንታ መንእሰያት ኩዕሶ እግሪ ሩስያ ምስ ሃገራዊት ጋንታ መንእሰያት ኤርትራ ምሕዝነታዊ ግጥም ንምክያድ ሎሚ ንግሆ ኣስመራ ኣትያ። እዚ ግጥም እዚ ጽባሕ ሓሙስ 28 የካቲት ካብ ሰዓት 3 ድሕሪ ቀትሪ ጀሚሩ ክሰላሰል እዩ። ኣርሰናል 2 ዓመት ክትከታተሎ ንዝጸንሐት ኪራን ቲርነይ ኣብ ክረምቲ ናብ ስታድየም ኤሚሬትስ ከተግዕዞ ቆሪጻ ከም ዝተላዕለት ተገሊጹ። እዚ ወዲ 21 ዓመት ስኮትላንዳዊ ናይ ጸጋማይ ክንፊ ተኸላኸላይ ክለብ ሰልቲክ ብጋንትኡ 25 ሚልዮን ፓውንድ እዩ ተተሚኑ ዘሎ። ኣብ ዝሓለፈ ክላማት ንቲርነይ ክትዕድግ ተበጊሳ ብሰሪ ክብሪ ዋጋ ዘድሓርሓረት ኤቨርተን ዳግማይ ናብ ዕዳጋ ተመሊሳ ንኣርሰናል ክትጫረታ ተኽእሎ ኣሎ። ብጀካዚ ኣርሰናል ብሊቨርፑል ክድለ ዝጸንሐ ፖላንዳዊ ኣከፋፋሊ ክለብ ናፖሊ ፒዮተር ዘሊከንስኪ እውን ተገዳስነት ኣሕዲራትሉ ኣላ። ካብ 2000 ዓመተ ምህረት ንደሓር ወይ ድማ ኣብዚ ሒዝናዮ ዘለና 21 ክፍለ ዘመን ኩለን ዋንጫ ፕሪምየር ሊግ ዘለዓላ ጋንታታት ነታ ጽዋእ ኣብ ዝተዓወታላ ዓመት ብውሕዱ ሓደ ፈረንሳዊ ተጻዋታይ ነይርወን። ፈረንሳዊ ተጻዋታይ ዘይሓቖፈት ጋንታ ንዋንጫ ፕሪምየር ሊግ ኢዳ ኣንቢራትላ ኣይትፈልጥን። ፓትሪክ ቪየራ፣ ቴሪ ኦንሪ፣ ክላውዲዮ ማከሌሌ፣ ኒኮላስ ኣኔልካ፣ ሎረን ብላንክ፣ ፓትሪክ ኤቭራን ንጎሎ ካንተን ካልኦትን ገለ ካብቶም ክለባቶም ሻምፒዮን ፕሪምየር ሊግ ንክኾና ረሃጾም ዘፍሰሱ ስፖርታውያን እዮም። ኣብ ሰሌዳ ፕሪምየር ሊግ ብ1 ነጥቢ ጸብለል ኢላ እትርከብ ሊቨርፑል ኣብ 2016 ንማማዱ ሳኮ ናብ ክሪስታል ፓላስ ካብ ትሸጦ ንደሓር ብዘይ ዝኾነ ይኹን ፈረንሳዊ ተጻዋታይ ኣብ ውድድር ክትቅጽል ጸኒሓ። እዛ ብዮርገን ክሎፕ እትእለ ጋንታ ሎሚ ዓመት ሰሊጥዋ ሻምፒዮን እንተ ደኣ ኮይና ነዚ ዝጸንሐ ታሪኻዊ ምትእስሳር ፈረንሳውያንን ዋንጫ ፕሪምየር ሊግን ክትልውጦ እያ። ኣብ ትሕቲ ኣሰልጣኒ ኦሊ ጉናር ሾልሻየር ብቐዋምነት ናይ ምስላፍ ዕድሉ ዝማህመኖ ቤልጂማዊ ኣጥቃዓይ ሮሜሉ ሉካኩ እዚ ዓመተ ስፖርት ምስ ተፈጸመ ናብ ኢጣልያ ከምርሕ ከም ዝኽእል ተሓቢሩ። ሉካኩ ዓይኑ ኣውዲቑላ ዘሎ ጋንታ ዩቬንቱስ ምዃና እኳ እንተተገልጸ፣ ናብታ ጋንታ ከይዱ ኸ ብቐዋምነት ክስለፍ ይኽእል እዩ ዝብል ሕቶ ኣለዓዒሉ ኣሎ። ካብ ኤቨርተን ናብ ዩናይትድ ብ75 ሚልዮን ፓውንድ ዝተሰጋገረ ሉካኩ፣ ሎም ዘበን ኣብ 34 ግጥማት ትሽዓተ ጎላት ጥራይ ኣቑጺሩ ይርከብ። ሓላው ውልዳት ክለብ ሪያል ማድሪድ ቲቦ ኩርቱዋ ምስ ሞዴሊስትን ጋዜጠኛን ኣልባ ካሪሎ ርክብ ከም ዝጀመረ ማዕከናት ዜና ስጳኛ ኣቃሊሐን። ካሪሎ ናይ ቅድም በዓልቲ ቤት ስጳኛዊ ተጻዋታይ ባይታ ቴኒስ ፌሊቺያኖ ሎፔዝ ኮይና ኣብ 2017 እያ ብወግዒ ተፋቲሓ። ብድሕሪ እዚ ድማ ምስ ተቐዳዳማይ ሞተር ሳይክል ፎንሲ ኔቶ ክትዘውር ጸኒሓ። ክልተ ቆልዑ ምስ ዝወለደትሉ ማርታ ዶሚንገዝ ዝሓለፈ ወርሒ ሚያዝያ ብወግዒ ከም ዝተፈላለየ ዝገለጸ ኮርቷ ንኣልባ ካሪሎ መበል ሳልሳይ ኣብ ስፖርት ዝነጥፍ መጻምድታ ኮይኑ ኣሎ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።